ሰላም ሰላም ኣሕዋተይ፣ ከመይ ቀኒኹም? ከመይ ኣለኹም? ሎማዓንቲ ከኣኒ በተን ናይ ብቐዳማይ ግራማቲክ እየ ተመሊሰኩም ዘለኹ። እዚኣ ፓርት 3 እያ፣ ሳልሳይ ክፋል ማለት እዩ። እምበኣር ሎሚ ከኣኒ ብዝበለጸን ደስ ዘብልን ኣመሃህራ ገይረ ሎማዓንቲ ከኣ ክገልጸልኩም ክፍትን እየ። እምበኣር ኣሕዋተይ ሸር፣ ላይክ፣ ኮሜንት እንዳገበርኩም ኣተባብዑኒ ኢኹም። ኣሕዋተይ እምበኣረይ ግራማቲክ ክንመሃር ኢና ሕጂ ከኣኒ ንሳ፣ ንሱ፣ ንሳቶም እንዳበልና ክንመሃር ኢና። እምበኣር ሓቢርኩም ምሳይ ክትከታተሉኒ ብኽብሪ ይዕድመኩም። እምበኣር ኣሕዋተይ ሕጂ ቁጽሪ 1 ንርአ። ቁጽሪ 1 እምበኣረይ beginnen ምጅማር ማለት እዩ። Beginnen ማለት ምጅማር ማለት እዩ። Dus ሓደ ንርአ። Ik begin ኣነ እጅምር ማለት እዩ። Ik begin እንድሕር ኢልካ ኣነ ማለት እዩ። Ik። ስለዚ ik begin እንድሕር ኢለ ኣነ እጅምር ኣለኹ ማለት እዩ። Twee ድማ ንርአ። Jij begint፣ ት መተተይ ማለት እዩ። Jij begint ንስኻ ትጅምር ማለት እዩ። ንስኻ ትጅምር። Hij፣ drie ድማ ንርአ። Hij begint ንሱ ይጅምር ማለት እዩ። Hij begint ንሱ ይጅምር ትብል ኣለኻ ማለት እዩ። ተይ ኣለዎ እዚ። Jij እንድሕር ኮይኑ jij begint፣ hij እንድሕር ኮይኑ hij begint፣ vier ድማ zij እንድሕር ኮይኑ ኸኣ zij begint ይኸውን። ንሳ ትጅምር ማለት እዩ። ሓሙሽተን ሽዱሽተን ሸውዓተን ድማ ንርአ። ሓሙሽተን ሽዱሽተን ሸውዓተን ድማ wij beginnen። ሓሙሽተ እንታይ እያ ዘላ? Beginnen። Wij ንሕና ማለት እዩ። ንሕና ንጅምር ማለት እዩ። Wij beginnen ንሕና ንጅምር። ንብዙሓት እዩ ሕጂ እዚ። Wij ንሕና ማለት እዩ። Jullie ንስኻትኩም ማለት እዩ። Zij ድማ ንሶም ማለት እዩ። ስለዚ እዚኣቶም ንብዙሓት ስለ ዝኾነ beginnen ትኸውን ማለት እዩ። ሙሉእ beginnen፣ EN ይኣትዎ ማለት እዩ። NEN ማለት እዩ። እንድሕር zij፣ ንሳ፣ ንሱ፣ ንስኻ እንድሕር ኮይኑ ኸኣ ተይ ይኣትዎ ማለት እዩ። Ik እንድሕር ኮይኑ ግና begint እያ ኣብኡ ኸላ። Begin፣ begin። Niet begint, maar begin። Zonder ተይ። ብዘይ ቲ ማለት እዩ ዝኸውን ዘሎ። Dus wij, jullie, zij እንድሕር ኮይኑ ሓሙሽተ፣ ሽዱሽተ፣ ሸውዓተ እንተኾይኑ ኸኣ beginnen ይኸውን። ንሳቶም ስለ ዝኾነ ንሳቶም ከኣ እንታይ ይኾኑ? ይጅምሩ ማለት እዩ። ይጅምሩ። ስለዚ jullie ሽዱሽተ ድማ ንርአ። Jullie beginnen ንስኻትኩም ትጅምሩ ማለት እዩ። Jullie beginnen ንስኻትኩም ትጅምሩ ማለት እዩ። Zeven ድማ ንርአ ሸውዓተ። Zij beginnen ንሶም ይጅምሩ ማለት እዩ። Zij beginnen ንብል። ብዛዕባ እዚአን እምበኣር ሓሳባት ንርአ ኣብዛ ጎድኒ። እምበኣረይ ኣብዛ ጎድና ቁጽሪ 1 ንርአ። Ik begin nu ኣነ ሕጂ ይጅምር ማለት እዩ። Ik begin nu ሕጂ ስራሕ እጅምር ንኣብነት ክትብል ተኾንካ ik begin nu ትብል ማለት እዩ። ሕጂ ኣነ ክጅምር እየ ስራሕ ንምባል እዩ። Twee ድማ ንርአ። Jij begint vandaag። Jij begint vandaag። ንስኻ ሎሚ ክትጅምር ኢኻ ማለት እዩ። ብዛዕባ ምንታይ እዩ ክኸውን? ብስራሕ እንተኾይኑ ብስራሕ እዩ። ብዛዕባ ካልእ ነገር እንተኾይኑ ካልእ ነገር እዩ። Dus alleen jullie moeten weten, jij begint vandaag። ንሳ እንድሕር ፈሊጥኩማ ኩሉ ግዜ ኣብ ዝኾነ ሰብ ሓደ ዝጅምረሉ ሎሚ እንድሕር ኮይኑ ክጅምር፣ ሎሚ እንተኾይኑ ስራሕ ክጅምር jij begint vandaag ትብሎ። ሎሚ እንድሕሪ ኮይኑ ትምህርቲ ክጅምር jij begint vandaag ትብሎ። ሎሚ እንድሕሪ ካልእ ነገር ክጅምር ኮይኑ jij begint vandaag ትብሎ። Dus ኩሉ ግዜ የገድሰና ማለት እዩ። Jij begint vandaag። ሎሚ ክትጅምር ኢኻ ማለት እዩ ትብሎ ማለት እዩ። 3 ድማ ንርአ፣ ሰለስተ። Hij begint vroeg. Hij begint vroeg met werk. ንኣብነት፣ hij begint vroeg. ንሱ ኣንጊሁ ይጅምር ማለት እዩ። ንሱ ኣንጊሁ ይጅምር። Vroeg ማለት ምንጋህ ማለት እዩ። Vandaag እንታይ እዩ? ሎሚ ማለት እዩ። Nu ሕጂ ማለት እዩ። Nu ከዓኒ ሕጂ፣ ኣብዚ ሕጂ ግዜ ማለት እዩ። Nu እንተኢሉካ ሕጂ። Ik moet nu naar winkel እንተኢለ ሕጂ ናብ ድኳን ክኸይድ እየ ማለት እዩ። Dus vandaag ድማ ሎማዓንቲ ማለት እዩ። Dus vroeg ድማኒ ምንጋህ ማለት እዩ። ንግሆ፣ ኣንጊሁ። Hij፣ ሰለስተ ሕጂ እንታይ ትብል ኣላ? Hij begint vroeg. ንሱ ኣንጊሁ ክጅምር እዩ ማለት እዩ። Hij ድማ ንሱ ማለት እዩ። ስለዚ hij begint vroeg እንተኢልካ ንሱ ኣንጊሁ ሎማዓንቲ ድኳን ክኸፍት እዩ። Of ትካል ክኸፍት እዩ። Hij begint vroeg ትብል ማለት እዩ። 4 ድማ ንርአ። Zij begint rustig. Rustig ድማ ህድኣት እዩ። ህድእ ኢላ zij begint rustig. ጓል እያ zij፣ ንሳ ማለት እዩ። ስለዚ ንሳ ትጅምር፣ ቀስ ኢላ ትጅምር ንብል ማለት እዩ። ብትግርኛ ኸዓ ንሳ ቀስ ኢላ ትጅምር ንብል። ኣብዚ ኸዓኒ በዚ ናይ ሆላንድ ድማ zij begint ኢና ንብል። Zij begint rustig ትብል። ንሳ ትጅምር ቀስ ኢላ ማለት እዩ። ሓሙሽተ ድማ ንርአ። Wij beginnen ንብዙሓት እዩ እዚ ሕጂ። Beginnen samen. Wij beginnen wat? Samen. Dus ብሓባር ማለት እዩ samen. Dus wij gaan samen naar de winkel. Wij gaan samen naar buiten, sorry. Wij gaan samen naar de sportschool ክትብል ትኽእል ኢኻ። Dus wij beginnen ድማ samen. ሎማዓንቲ ንሕና ብሓባር ንጅምር ማለት እዩ። Zes ድማ ንርአ። Jullie beginnen hier. Dus jullie beginnen hier. ንስኻትኩም ኣብዚ ትጅምሩ ማለት እዩ። ንስኻትኩም እንታይ? ኣብዚ ትጅምሩ። እንታይ ክኸውን ዝኽእል ሕጂ ትጅምሩ? እዚ ስራሕ ክኸውን ይኽእል፣ ጽሬት ክኸውን ይኽእል፣ ካልእ ነገር ክኸውን ይኽእል። Maar jullie ንስኻትኩም ኣብዚ ትጅምሩ ማለት እዩ። Jullie beginnen hier. Hier ድማ ኣብዚ ማለት እዩ። Zeven ኸዓ ንርአ። ሸውዓተ። Zij beginnen ንሳቶም እዩ። ንሶም እዮም ዝኾኑ ዘለዉ። Zij beginnen morgen met werk ክኸውን ይኽእል። Of met lopen. Of ik weet niet wat. Maar maakt niet uit wat. Zij beginnen morgen. ዝኾነ ይኹን ጽባሕ ክጅምሩ እዮም ማለት እዩ። Vakantie ምኻድ ክኸውን ይኽእል፣ vakantie ክጅምሩ ክኸውን ይኽእል፣ ናብ ስኩል ከይዶም ስኩል ክጅምሩ ክኸውን ይኽእል። Maakt niet uit wat, zij beginnen morgen. እምበኣር ክልተ ድማ ንርአ ሕጂ ኣሕዋተይ። Eindigen. Eindigen. Eindigen ማለት ከዓኒ ምውዳእ ማለት እዩ። Eindigen። ቁጽሪ ሓደ ድማ ንርአ። Ik eindig፣ ኣነ እውድእ ማለት እዩ። Ik eindig፣ ኣነ እውድእ ማለት እዩ። Twee ድማ ንርአ። Jij eindigt. Jij eindigt፣ ንስኻ ትውድእ ማለት እዩ። Jij eindigt፣ ንስኻ እንታይ? ትውድእ ትብል ኣለኻ። Drie ድማ ንርአ። Hij eindigt. Hij eindigt፣ ንሱ ይውድእ ማለት እዩ። Hij eindigt፣ ንሱ ይውድእ። Vier ከዓኒ zij eindigt. Zij eindigt ድማ ንሳ ትውድእ ማለት እዩ። ንሳ ትውድእ። Zij eindigt met werk. Zij eindigt snel እንዳበልና ሓሳባት ክንሰርሕ ንኽእል ኢና። Vijf ድማ ንርአ። Wij eindigen፣ ንሕና ንውድእ ማለት እዩ። ሓሙሽተ። Wij eindigen፣ ንሕና ንውድእ። Zes ድማ ንርአ። ንስኻትኩም ትውድኡ ክትብል jullie eindigen ትብል። Jullie eindigen. Zes, jullie eindigen፣ ንስኻትኩም ትውድኡ ማለት እዩ። ዘይፍ ኸኣ ንርአ። Zij eindigen፣ ንሶም ይውድኡ ማለት እዩ። Zij eindigen፣ ንሶም ይውድኡ ንብል ኣለና። እምበኣር ብዛዕባ እዚኣተን ድማ ሓሳባት ንስራሕ፣ ኣብ ጎድነን ከምጽአን እየ። እምበኣር ቁጽሪ 1 ንርአ። Ik eindig hier፣ ኣነ ኣብዚ ወዲአ ኣለኹ ማለት እዩ። Ik eindig hier። ንኣብነት ሓደ ነገር ትገብር ትጸንሕ እሞ፣ ሕጂ እንታይ ትብል ሽዑ ንስኻ? ኦ፣ ኣነ ኣብዚ ወዲአ ኣለኹ። ንኣብነት ንገዛይ ክኸይድ ኣለኒ ክኸውን ይኽእል። Ik eindig hier፣ ኣነ ኣብዚ ክውድእ እየ። Omdat ik moet naar huis gaan. Omdat ik moet naar huis gaan. Dus naar huis ክትከይድ ስለ ዘለካ እንታይ ትገብር ኣለካ? Ik eindig hier፣ ኣነ ኣብዚ ይውዳእ ኣለኹ። Want ik moet naar huis ትብል። Twee ድማ ንርአ። Jij eindigt laat፣ ንስኻ ማለት እዩ jij። ስለዚ jij eindigt laat፣ ንስኻ ደንጒኻ ክትውድእ ኢኻ ማለት እዩ። Jij eindigt laat፣ ስለዚ laat naar huis ከዓ ክትከይድ ኢኻ ማለት እዩ ዝኸውን ዘሎ። Dus twee, jij eindigt laat። Laat ምድንጓይ እዩ። Drie ድማ ንርአ። Hij eindigt፣ ንሱ ማለት እዩ hij። Hij eindigt snel፣ ንሱ ቀልጢፉ ይውድእ ማለት እዩ። Hij eindigt snel። Snel ቅልጡፍ እዩ። ቀልጢፉ ማለት እዩ። Vier ድማ ንርአ። Zij eindigt nu፣ nu ከዓ ሕጂ እዩ። Zij eindigt nu፣ ንሳ ሕጂ ትውድእ ማለት እዩ። Zij eindigt nu። Vijf ከዓ ንርአ። Wij eindigen samen። Vijf እንታይ ኣሎ? Wij eindigen samen፣ ንሕና ብሓባር ንውድእ ማለት እዩ። Wij eindigen samen። Samen ብሓባር እዩ። ስለዚ ንሕና ብሓባር ንውድእ ማለት እዩ። Zes ድማ ንርአ። Jullie eindigen vandaag፣ ንስኻትኩም ሎሚ ክትውድኡ ኢኹም ክትብል ትኽእል ኢኻ። ንኣብነት ኣብ ገዛኻ እንድሕር ዝሰርሑ ኣለዉ ሰባት 2 መዓልቲ 3 መዓልቲ እንተገሮም፣ ንኣብነት ክትብሎም ትኽእል ኣብ መወዳእታ መዓልቲ jullie eindigen vandaag ትብል። Jullie eindigen vandaag፣ ሎሚ ክትውድኡ ኢኹም ትብል ማለት እዩ። Zeven ድማ ንርአ። Zij eindigen daar፣ ሕጂ ንሳቶም ኣብዚ ይውድኡ ማለት እዩ ዝኸውን ዘሎ። Zij eindigen daar። ንኣብነት straat ዝዕርዩ እንተለዉ፣ ጎደና ማለት እዩ straat፣ እቲ ጎደና ይዕርዩ እንተለዉ፣ ኦ፣ zij eindigen daar፣ ኣብቲ ክውድኡ እዮም ክትብል ትኽእል ኢኻ። ምስ ሰባት ኣብኡ ኮንካ ደው ኢልካ ክትዘራረብ እንከለኻ፣ ወይ ድማ ጽርግያ ክዕርዩ እንተሪኢኻዮም፣ ኦ፣ zij eindigen daar ክትብል ትኽእል ኢኻ፣ ብኢድካ እንዳኣመልከትካ ማለት እዩ። እምበኣር ኣሕዋተይ ንቐጽል። እምበኣር ሰለስተ ኸኣ ንርኢ ኣሕዋተይ። Proberen። Proberen ምፍታን ማለት እዩ። እፍትን፣ ምፍታን። Proberen ማለት altijd proberen፣ ምፍታን ማለት እዩ። እምበኣር ቁጽሪ 1 ንርአ። Ik probeer፣ ኣነ እፍትን ማለት እዩ። Ik probeer te leren, ik probeer te werken, ik probeer hard te rennen እንዳበልካ ዚነናት ሓሳባት ክትሰርሕ ትኽእል ኢኻ። Dus twee ድማ ንርአ። Jij probeert፣ ንስኻ ትፍትን ማለት እዩ። Jij probeert፣ ንስኻ ትፍትን ንብል ኣለና። Drie ድማ ንርአ። Hij probeert፣ ንሱ ይፍትን ማለት እዩ። Hij probeert፣ ንሱ ይፍትን ኣሎ። Hij probeert hard te werken. Hij probeert slim te zijn. Hij probeert hard te leren እንዳበልካ ሓሳባት ክትሰርሕ ትኽእል ኢኻ። Vier ድማ ንርአ። Zij probeert፣ ንሳ ትፍትን ማለት እዩ። Zij probeert፣ ንሳ ትፍትን ንብል ኣለና። Vijf ከኣ ንርአ። Wij nu ሕጂ wij መፂና ናይ ብዙሓት ማለት እዩ፣ ንሕና ማለት ስለ ዝኾነ። Wij proberen። Proberen ንሕና ንፍትን ማለት እዩ። ንሕና እንታይ ንገብር? ንፍትን። Proberen እንታይ ማለት እዩ? ምፍታን ማለት እዩ። ስለዚ ንሕና ንፍትን ኣለና ማለት እዩ። ንሕና ንፍትን ኣለና። Zes ድማ ንርአ። Jullie ንስኻትኩም ማለት እዩ። Jullie። Jullie proberen ንስኻትኩም ትፍትኑ ኣለኹም። Jullie proberen ንስኻትኩም ትፍትኑ ኣለኹም ማለት እዩ። Jullie proberen om te winnen። ንስኻትኩም ክትዕወቱ ትጽዕሩ ኣለኹም ማለት እዩ። Jullie proberen om te werken። ንስኻትኩም ትጽዕሩ ኣለኹም ክትሰርሑ ማለት እዩ። Jullie proberen። Dus jullie proberen ንስኻትኩም ትፍትኑ ኣለኹም hard ክትሰርሑ ማለት እዩ። ኣዚኹም ክትጽዕሩ። Zeven ድማ ንርአ። Zij proberen ንሶም ይፍትኑ ኣለዉ ማለት እዩ። Zij proberen ንሶም እንታይ ይገብሩ ኣለዉ? ይፍትኑ። Zij proberen hard te werken. Zij proberen snel af te maken. Dus ነቲ ዝሰርሖ ነበሩ እንታይ ክገብርዎ? Snel af te maken ክገብርዎ። ቀልጢፎም ክውድእዎ እንታይ ይገብርሉ? Zij proberen snel af te maken ትብል ማለት እዩ። እምበኣረይ ኣዚአን ድማ ኣብ ጎድነን ሸውዓተ ሓሳባት ከምጽኣልኩም እየ። እምበኣረይ ሓደ ንርኣዮ። Ik probeer het። ኣነ ይፍትን ኣለኹ ማለት እዩ። Ik probeer het። ኣነ እንታይ ይገብር ኣለኹ? ይፍትን ኣለኹ ማለት እዩ። Twee ድማ ንርአ። Jij probeert hard። Jij probeert hard። ንስኻ ኣበርቲዕኻ ትፍትን ኣለኻ ማለት እዩ። ንስኻ ኣበርቲዕኻ ትፍትን ኣለኻ። Jij probeert hard te winnen, te rennen, te zwemmen, te sporten, te maken, te eten. Maakt niet uit wat, maar je kan wel zinnen maken. Jij probeert hard te werken, hard te leren, hard te rennen እናበልና ሓሳባት ክንሰርሕ ኣይንጽገምን ኢና ማለት እዩ፣ እንተፈሊጥናዮ ግራማቲክ። Drie ድማ ንርአ። Hij probeert opnieuw. Oh, opnieuw. Je moet elke dag opnieuw beginnen. Dus መዓልታዊ እንታይ ክንገብር ኣለና? ክንጅምር ኣለና። መዓልታዊ ጉያ፣ ነፍሲ ወከፍ ናይ ሓባር ሞያ ምንባር፣ ንግሆ ንግሆ እንታይ ማለት እዩ? ምጅማር ዝዓይነቱ ማለት እዩ። ናይ ኣብርሃም እዩ እዚ። Hij probeert opnieuw. Hij probeert opnieuw. Dus je moet ook opnieuw proberen. ዘይትኽእሎ ነገር ኩሉ ግዜ ክትፍትኖ ኣለካ። ክትመሃር ተደሊኻ ትመሃር፣ ክትሰርሕ ተደሊኻ ትሰርሕ፣ ክትምዕብል ተደሊኻ ትምዕብል። ስለዚ ሰባት ኣዝዩ ብርቱዕ ሓንጎል ስለ ዘለና ኩሉ ክንገብር ኣየጸግመናን እዩ ማለት እዩ። እምበኣር vier ንርአ። Zij probeert rustig፣ ንሳ ማለት እዩ። Zij probeert rustig። ንሳ ቀስ ኢላ ትፍትን ኣላ ማለት እዩ። ንሳ ቀስ ኢላ ትፍትን ኣላ። Zij probeert rustig። ንሳ ቀስ ኢላ ክትሰርሕ ትፍትን። ንሳ ቀስ ኢላ ክትመሃር ትፍትን። ንሳ ቀስ ኢላ ክትጎይ ትፍትን። ንሳ ቀስ ኢላ ስፖርቲ ክትሰርሕ ትፍትን ኣላ እንዳበልና ዚነናትን ሓሳባትን ክንሰርሕ ንኽእል ኢና። ሓሙሽተ ድማ ንርአ። Wij proberen samen። ንሕና ብሓባር ንፍትን ኣለና ማለት እዩ። Dus ik en jullie proberen Nederlands te leren. Dus ንሕና፣ ኣነ፣ ንስኹም እንታይ ንገብር ኣለና? ኔደርላንድ ክንመሃር ንጽዕር ኣለና ማለት እዩ። Dus wij proberen samen Nederlands te leren. እና ክልቴና ቋንቋ ሆላንድ ክንመሃር ንጽዕር ኣለና ማለት እዩ። Dus zes ድማ ንርአ። ሽዱሽተ። Jullie proberen nu. Jullie proberen nu. Ja, jullie leren nu. Jullie proberen nu. Ik probeer nog nu. Dus ንስኻትኩም እንታይ ትገብሩ ኣለኹም? ንስኻትኩም ሕጂ ክትመሃሩ ትጽዕሩ ኣለኩም ማለት እዩ። Jullie proberen nu. ሕጂ። Zeven ድማ ንርአ። Zij proberen alles. Zij proberen alles. ንሳቶም ኩሉ ክገብሩ ይፍትኑ ኣለዉ ማለት እዩ። Zij proberen alles. Zij proberen alles te doen. ንኣብነት፣ zij proberen alles te doen. Met werk of met eten of alles. Zij proberen alles te doen. ንሳቶም ኩሉ ክገብሩ ይደልዩ ወይ ድማ ይፍትኑ ማለት እዩ። Zij proberen alles. ክመሃሩ ይፍትኑ፣ ክሰርሑ ይፍትኑ፣ ክጽዕሩ ይፍትኑ። Alles, alles dus. Slim ክኾኑ ይፍትኑ፣ alles ይገብሩ ማለት እዩ ዝኸውን ዘሎ። Zij proberen alles. ኣረ ኣሕዋተይ፣ ንቐጽል። እምበኣር ኣርባዕተ ድማ ሕጂ ንርአ ኣሕዋተይ። Voelen. Voelen ድማ ስምዒት እዩ። Voelen ስምዒት ማለት እዩ። ዝኾነ ነገር ክስምዓካ እንከሎ voelen ይበሃል። ቁጽሪ 1 እንድሕር ርኢና፣ ik voel፣ ik voel፣ ኣነ እስምዕ ማለት እዩ። እሰምዕ፣ ይስምዓኒ ማለት እዩ ዝኸውን ዘሎ። Ik voel፣ እስምዓኒ። Ik voel ትብል። Twee ድማ ንርአ። Jij voelt፣ jij voelt pijn፣ jij voelt of ik voel pijn ክትብል ትኽእል ኢኻ። ይስምዓኒ ኣሎ ማለት እዩ። ይስምዓኒ ኣሎ። Ik voel pijn፣ jij voelt pijn ድማ ክትብል ትኽእል ኢኻ። ንስኻ ይስምዓካ ኣሎ ማለት እዩ። Drie ድማ ንርአ። Hij voelt፣ hij voelt እንድሕር ኢልካ ንሱ ይስምዖ ኣሎ ማለት እዩ። ይስምዖ። ንሱ እንታይ ገብሮ? ይስምዖ ኣሎ ማለት እዩ። Vier ድማ ንርአ። Zij voelt pijn ክትብል ትኽእል ኢኻ። Zij voelt እንታይ? Pijn። ንሳ ቃንዛ ይስምዓ ኣሎ ማለት እዩ። ንሳ ይስምዓ ማለት እዩ። Vijf ድማ ንርአ። Wij voelen፣ ሙሉእ ሓሳብ ማለት እዚ፣ ሙሉእ woorden። Voelen። Wij voelen፣ ንሕና ይስምዓና ማለት እዩ። Wij voelen heet፣ wij voelen koud እንዳበልካ ክትዕልል ትኽእል ኢኻ። Wij voelen፣ ንሕና ይስምዓና። Zes ድማ ንርአ። Jullie voelen፣ ንስኻትኩም ይስምዓኩም ማለት እዩ። ንስኻትኩም ይስምዓኩም። Jullie voelen dat፣ jullie voelen koud እንዳበልካ ክትዕልል ትኽእል። Zeven ድማ ንርአ። Zij voelen፣ ንሶም ይስምዖም ማለት እዩ። Zij voelen። እምበኣር ብዛዕባ እዚኣተን ሓሳባት ንስራሕ። ሓደ እምበኣር ንርአ። Ik voel mij goed። Ik voel mij goed። ኣነ ጽቡቕ ይስምዓኒ ኣሎ ማለት እዩ። Ik voel mij goed። ጽቡቕ ይስምዓኒ ኣሎ ትብል ኣለኻ። Twee ድማ ንርአ፣ ክልተ። Jij voelt pijn። ንስኻ እንታይ እዩ? ቃንዛ ይስምዓካ ኣሎ ማለት እዩ። Jij voelt pijn። ቃንዛ እንታይ? ይስምዓካ ኣሎ ትብል ኣለኻ ማለት እዩ። Drie ድማ ንርአ። Hij voelt zich blij። Hij voelt zich blij። ንሱ ደስታ ይስምዖ ኣሎ ማለት እዩ። Hij voelt zich blij ማለት ምሕጓስ እዩ። ስለዚ pijn ማለት ድማ ቃንዛ እዩ። Dus hij voelt zich blij። ንሱ ጥዑም ይስምዖ ኣሎ ወይ ድማ ሓጎስ ይስምዖ ኣሎ ማለት እዩ። Vier ንርአ። Zij voelt kou። Kou ማለት koud ማለት እዩ። ቁሪ። Zij voelt kou ትብል ብሕጽረት ቃል ማለት እዩ። Kou። Zij voelt kou። ስለዚ ንሳ ቁሪ ይስምዓ ኣሎ ማለት እዩ። 5 ድማ ንርአ። Wij voelen heet። እዚ ከዓኒ ሃሩር ማለት እዩ። ሃሩር። Wij voelen heet። ንዓና ዋዒ ይስምዓና ኣሎ ክትብል ከለኻ ማለት እዩ። Wij voelen heet። ንዓና ዋዒ ይስምዓና ኣሎ ትብል ኣለኻ ማለት እዩ። 6 ድማ ንርአ። Jullie voelen dat። Jullie voelen dat። ንኣብነት እቲ ዋዒ እንተኾይኑ ንስኻትኩም ከ ይስምዓኩም ኣሎ ዶ ትብሎም ማለት እዩ። Jullie voelen dat። Wij 5 እንታይ ኢልና? Wij voelen heet ኢልና ምጆ። ያ፣ ሽዑ ንኻልእ ሰብ ከዓ ምሳና እንተለዉ ከዓ ብዙሓት እኩባት ማለት እዩ። Jullie voelen dat ይስምዓኩም ኣሎ ዶ ማለት እዩ። Dat ማለት ከዓ ነቲ ሃሩር ማለት እዩ። ስለዚ jullie voelen dat ትብሎ። እቲ ሃሩር ይስምዓኩም ኣሎ ዶ ንስኻትኩም ከ ማለት እዩ። 7 ድማ ንርአ ሕጂ። Zij voelen niet። ንሳቶም ይስምዖም የለን ማለት እዩ። Zij voelen niet። Niets። Zij voelen niets። Dus ንሶም ዋላ ሓደ ይስምዖም የለን ንምባል እዩ። ባር ኣሕዋተይ ንቐጽል። 5 እምበኣር ንርአ ኣሕዋተይ። Geloven። Geloven ምእማን እዩ። Geloven ምእማን ማለት እዩ። ኣነ እኣምን ክትብል ik geloof ትብል፣ ቁጽሪ 1 ማለት እዩ። Ik geloof፣ ኣነ እኣምን ማለት እዩ። ኣነ እንታይ ይገብር? ይኣምን ንብል ኣለና ማለት እዩ። 2 ድማ ንርአ። Jij gelooft። Jij gelooft፣ ንስኻ ትኣምን ማለት እዩ። ንስኻ እንታይ ትገብር? ትኣምን ክትብል jij gelooft ትብል፣ ንስኻ ትኣምን ዶ ማለት እዩ። 3 ድማ ንርአ። Hij gelooft፣ ንሱ ይኣምን ማለት እዩ። Hij gelooft፣ ንሱ እንታይ ይገብር? ይኣምን ትብል ኣለኻ ማለት እዩ። 4 ድማ ንርአ፣ 4። Zij gelooft፣ ንሳ ትኣምን ማለት እዩ። Zij እንታይ ኢላ? Zij gelooft፣ ንሳ ትኣምን ማለት እዩ። 5 ድማ ንርአ። 5። Wij geloven፣ ንሕና ንኣምን ማለት እዩ። Wij geloven፣ ንሕና ንኣምን ማለት እዩ። 6 ድማ ንርአ። Jullie geloven፣ ንስኻትኩም ትኣምኑ ማለት እዩ። Jullie geloven፣ jullie geloven፣ ንስኻትኩም ትኣምኑ ትብል ኣለኻ ማለት እዩ። 7 ኸዓ ንርአ። Zij geloven፣ ንሶም ይኣምኑ ማለት እዩ። Zij geloven፣ ንሶም ይኣምኑ ማለት እዩ። እምበኣረይ ኣብ ጎድነን ከዓ ምሰን ዝኸዳ ሓሳባት፣ ሸውዓተ ሓሳባት ንስራሕ። እምበኣር ቁጽሪ 1 ንርአ። Ik geloof jou። Ik geloof jou። ኣነ ንዓኻ ይኣምነካ እየ ማለት እዩ። Ik geloof jou ትብል። Ik geloof jou። ኣነ ይኣምነካ እየ ማለት እዩ። 2 ድማ ንርአ። 2። Jij gelooft mij። ንስኻ ትኣምነኒ ኢኻ ማለት እዩ ንዓይ። Jij gelooft mij። ንስኻ ንዓይ ትኣምነኒ ኢኻ ማለት እዩ። 3 ድማ ንርአ። Hij gelooft dat። ንሱ ኣሚንዎ ማለት እዩ። ንኣብነት ሓደ ነገር ትነግሮ እሞ ታሪኽ ክኸውን ይኽእል፣ ካልእ ነገር። Dus hij gelooft dat፣ ንዕኡ ኣሚንዎ ማለት እዩ። ወይ ድማ ነቲ ሓደ ሰብ የዕልሎ እንተነይሩ ሓደ ታሪኽ፣ ንሱ ድማ ሓደ ሰብ እንተኣሚንዎ ድማ እንታይ ትብሎ? Hij gelooft dat። ነቲስ ኣሚንዎ፣ ነቲ ታሪኽ ማለት እዩ። Dat። Hij gelooft dat። ንሱ ነቲ ታሪኽ ኣሚንዎ ትብል ኣለኻ ማለት እዩ። 4 ከዓ ንርአ። Zij gelooft erin። Zij gelooft erin እንድሕር ኢሉካ ሓደ ነገር፣ ሓሳብ ተምጽእ ንስኻ እሞ እቲ ሓሳብ ድማ ተካፍሎም። ስለዚ እንታይ ይብሎ ይኾኑ ሽዑ ንሶም ሓንቲ እንድሕር ጓል ርኢኻ ወይ ድማ ሓንቲ ሰበይቲ ተሰማሚዓ ኣብቲ ሓሳብ zij gelooft erin ትብል። ኣብኡ ኣብቲ ነገራት ተኣማሚናን ሓሲባን ኣላ፣ ኣሚናን ኣላ ማለት እዩ። Zij gelooft erin. Zij gelooft erin. Dus ኣብቲ ሓሳባት ተሰማሚዓን ኣሚናን ኣላ ማለት እዩ። 5 ከዓ ንርአ። Wij geloven samen. ንሕና ብሓባር ንኣምን ማለት እዩ። Wij geloven samen. ንሕና እንታይ ንገብር? ብሓባር ኣሚንና ኣለና ማለት እዩ። 6 ከዓ ንርአ። Jullie geloven sterk. Jullie geloven sterk. Dus ንስኻትኩም ኣዝዩ ተሪር እምነት ኣለኩም ማለት እዩ። ሕግታት ማለት እዩ። Jullie geloven sterk. ኣብ ናይ ተሪር ሕጊ ናይ እምነት ተኣምኑ ማለት እዩ። Jullie geloven sterk. ናትኩም እምነት ተሪር እዩ ንምባል እዩ። 7 ከዓ ንርአ። Zij geloven oké. ንሳቶም ኖርማል ኦኬ እዮም ዝኣምኑ ማለት እዩ። Zij geloven oké. ንሳቶም ኖርማል ይኣምኑ ማለት እዩ። ተሪር እምነት ኣይኮነን፣ en dan ልስሉስ እምነት ከ ኣይኮነን ማለት እዩ። ስለዚስ ማእኸላይ ኦኬ፣ zij geloven oké፣ ማእኸሎት ኣመንቲ እዮም ክትብል ትኽእል ኢኻ። እምበኣር ኣሕዋተይ ንቐጽል። Kiezen እምበኣር 6 kiezen ንርአ። Kiezen ማለት ምምራጽ ማለት እዩ። ስለዚ ኣብቲ ክናዋሕ ከሎ እታ Z S ኣብ ሕጽረት S እያ ኢና ንጥቀመላ፣ ኣብ ብዝሒ ድማ Z ንጥቀመሉ። ብዛዕባ ዝጸሓፋ ድማኒ ከምጻልኩም እየ ሓደ መዓልቲ። ሕጂ ግን ኣብኣ ከለኹም እዚኣ kiezen ኣምጺኣ ኣለኹ። ኣብኣ ከለኹ እታ S ክገልጸልኩም። Dus ቁጽሪ 1 እሞ ንርአ። Ik kies ኣላ፣ ምቲ S ማለት እዩ። S እያ ዘላ ሕጂኡ። ኣብዚ ላዕሊ ግና ቁጽሪ 6 እንድሕር ኢና እታ ዓባይ ኣርእስቲ kiezen እያ ዘላ። Kiezen። Dus ምርጫ ማለት እዩ፣ እመርጽ ማለት እዩ። ቁጽሪ 1 ik kies እንድሕር ኢልካ ኣነ እመርጽ ማለት እዩ። ሕጂ እታ S እንድሕር ክባዛሕ ኮይኑ Z እያ ትቕየር። Kiezen ትኸውን። ምርጫ kiezen ምርጫ ማለት እዩ። Dus ቁጽሪ 1 ik kies ምሰይ ማለት እዩ። Ik kies ኣነ እመርጽ ማለት እዩ። 2 ድማ ንርአ። Jij kiest፣ jij kiest ንስኻ ትመርጽ ማለት እዩ። Hij kiest ድማ ትብል 3። Hij kiest ንሱ ይመርጽ ማለት እዩ። Hij kiest ንሱ እንታይ ይገብር? ይመርጽ። 4 ከዓ ንርአ። Zij kiest፣ zij kiest ትኸውን ንሳ ትመርጽ ማለት እዩ። Zij kiest ንሳ ትመርጽ ማለት እዩ። 5 ድማ ንርአ። 5፣ 6፣ 7 ድማ kiezen ይኸውን ማለት እዩ። ንብዙሓት kiezen ኢኻ ትጥቀመሉ። መተ Z፣ ZEN ድማ ይኸውን። Wij 5፣ wij kiezen ንሕና ንመርጽ ማለት እዩ። Wij kiezen ንሕና ንመርጽ። 6 ድማ ንርአ። Jullie ንስኻትኩም፣ jullie kiezen ንስኻትኩም ትመርጹ ማለት እዩ። Jullie እንታይ ትመርጹ? Jullie kiezen። Jullie እንታይ? Kiezen። Jullie kiezen ንስኻትኩም ትመርጹ ማለት እዩ። 7 ከዓ ንርአ። Zij kiezen ንሶም ይመርጹ ማለት እዩ። Zij kiezen ንሶም እንታይ ይገብሩ? ይመርጹ ማለት እዩ ዝኸውን ዘሎ። ባረይ በዚኣተን ከዓኒ ሸውዓተ ሓሳባት ክንርኢ ኢና። 1 እምበኣር ንርአ። Ik kies dit። ኣነ እዚ መሪጸ ኣለኹ ማለት እዩ። Ik kies dit። እዚ ነገር እዚ መሪጸ ኣለኹ ክትብል ትኽእል። ንኣብነት ክዳን ክኸውን ይኽእል። ብርጭቆ ክኸውን ይኽእል፣ ናይ ሻሂ መስተይ ክኸውን ይኽእል፣ ቲቪ ክኸውን ይኽእል። ክትመርጽ እንከለኻ ik kies dit ትብል፣ እዚ መሪጸ ኣለኹ ማለት እዩ። ትበይ ድማ ንርአ። Jij kiest dat። ንስኻ ግን ነቲኣ መሪጽካ ማለት እዩ። Dat ማለት ኣብ ማዕዶ ክህሉ ከሎ ንብረት ወላ ዝኾነ ነገር dat ትብል። Dat of dit እንድሕር ኮይኑ ኣብ ጥቓኻ ዘሎ እዩ። Dat ከኣኒ ርሕቕ ዝበለ ማለት እዩ። Dus ik kies dat፣ እዚ መሪጸ ኣለኹ፣ እቲ መሪጸ ኣለኹ ትብል ኣለኻ ማለት እዩ። ንስኻ፣ ሶሪ፣ ንስኻ jij kiest dat እንድሕር ኮይኑ ንስኻ ነቲ መሪጽካ ኣለኻ ትብል ኣለኻ ማለት እዩ። Drie ድማ ንርአ። Hij kiest snel። ንሱ ቀልጢፉ ይመርጽ ማለት እዩ። Hij kiest snel። ንኣብነት ምርጫ ናይ ፕረዚደንት ክኸውን ይኽእል። ንኣብነት ምርጫ ናይ ነገራት ክኸውን ይኽእል። ንኣብነት ሓሳባት ናይ ምፍልፋል ክኸውን ይኽእል። Hij kiest snel። Hij denkt snel። Hij kiest snel። Hij beslist snel እንዳበልካ ሓሳባት ክትሰርሕ ዝጽግመካ ኣይኮነን። Vier ድማ ንርአ። Zij kiest rustig። ንሳ ህዱእ መሪጻ ማለት እዩ። Zij kiest rustig። ንሳ እንታይ ኮይና? ህዱእ መሪጻ ትብል ኣለኻ ማለት እዩ። ስለዚ kiest rustig፣ ንስኻ እውን ህዱእ ክትመርጽ ኣለካ ይብለካ። ሓሙሽተ ድማ ንርአ። Wij kiezen samen። Wij kiezen samen። ንሕና እንታይ ማለት እዩ ዝኸውን ዘሎ? ንሕና ብሓባር ንመርጽ ማለት እዩ። Wij kiezen samen። ንኣብነት in Nederland wij kiezen samen een prime minister። Wij kiezen samen prime minister። Dus wij kiezen geen president hier. Wij kiezen ministers. Omdat wij hebben een koning. Omdat wij een koning hebben. Dus wij mogen niet president kiezen hier. Dus wij kiezen samen voor wat? Voor minister. Zes ድማ ንርአ። Jullie kiezen nu። ንስኻትኩም ሕጂ ትመርጹ ማለት እዩ። Jullie kiezen nu። ንስኻትኩም ሕጂ ትመርጹ ማለት እዩ። Jullie kiezen nu። Zeven ድማ ንርአ። Zij kiezen alles። ንሳቶም ኩሉ ይመርጹ ማለት እዩ። Zij kiezen alles። ንሳቶም ኩሉ ይመርጹ ማለት እዩ። እምበኣር ንቐጽል ኣሕዋተይ። Zeven ድማ ንርአ። Bidden። Bidden ማለት ምጽላይ እዩ። ምጽላይ። ሕጂ bidden ማለት ንብዙሓት ስለ ዝኾነ wij bidden ክንብል ንኽእል። ምጽላይ ማለት እዩ። ንሕና ንጽሊ ማለት እዩ። Bidden ድማ ምጽላይ እዩ። ሓደ ድማ ንርአ። Ik bid። ኣነ እጽሊ ማለት እዩ። Ik bid። ኣነ ይጽሊ። Twee ድማ ንርአ። Jij bidt። ንስኻ ትጽሊ ማለት እዩ። Jij bidt። Bidt። ንስኻ ትጽሊ ማለት እዩ። ሰለስተ ኸኣ ንርአ። Hij bidt። Hij bidt። Hij bidt። ንሱ ይጽሊ ማለት እዩ ዝኸውን ዘሎ። እምበኣር ኣርባዕተ ንርአ። Zij bidt። Zij bidt። ንሳ ትጽሊ ማለት እዩ። Zij bidt። ንሳ ትጽሊ። ሓሙሽተ ኸኣ ንርአ። Wij bidden። ንሕና ንጽሊ ማለት እዩ። Wij ንሕና እዩ። Bidden ድማ፣ bidden ድማ ጸሎት እዩ። ስለዚ wij bidden ንብል፣ ንሕና ንጽሊ ማለት እዩ። Zes ድማ ንርአ። Jullie bidden። ንስኻትኩም ትጽልዩ ማለት እዩ። Jullie bidden። ንስኻትኩም ትጽልዩ ማለት እዩ። ሸውዓተ ኸኣ ንርአ። Zij bidden። ንሶም ይጽልዩ ማለት እዩ። Zij bidden፣ ንሳቶም ይጽልዩ ወይ ድማ ንሶም ይጽልዩ ንምባል እዩ። እምበኣር ሸውዓተ ሓሳባት ድማ ንርአ። እምበኣር ቁጽሪ 1 ንርአ ኣሕዋተይ። Ik bid tot God። ኣነ ክሳብ ኣምላኽ ይጽሊ ማለት እዩ። Ik bid tot God። ኣነ ክሳብ ኣምላኽ ይጽሊ ይብል ኣለኹ። ክልተ ድማ ንርአ። Jij bidt elke dag። Jij bidt elke dag። ንስኻ መዓልታዊ ትጽሊ ማለት እዩ። Jij bidt elke dag። ንስኻ መዓልታዊ ትጽሊ። Drie ድማ ንርአ። Hij bidt rustig። ንሱ ቀስ ኢሉ ይጽሊ ማለት እዩ። Hij bidt rustig። ንሱ ቀስ ኢሉ ይጽሊ ንብል ኣለና። ኣርባዕተ ድማ ንርአ። Zij bidt thuis። Zij bidt thuis። ንሳ ኣብ ገዛ ትጽሊ ማለት እዩ። Zij bidt thuis። ንሳ ኣብ ገዛ ትጽሊ ንምባል እዩ። ሓሙሽተ ድማ ንርአ። Wij bidden samen። Wij bidden samen። ንሕና ብሓባር ንጽሊ ማለት እዩ። Wij bidden samen። ንሕና ብሓባር ንጽሊ ንብል ኣለና። Zes ድማ ንርአ። Jullie bidden hardop። Jullie bidden hardop። እዞም ንኣብነት ቤንጠ ኢልና ንጽውዖም፣ ንሳቶም ሕጂ ሃርድ ስለ ዝጽልዩ ዓው ክብሉ ይኽእሉ እዮም፣ ሽግር እውን የብሎምን ማለት እዩ። Dus jullie bidden hardop ድማ ክትብሎም ትኽእል ኢኻ ንዖም። ንስኻትኩም ዓው ኢልኩም ትጽልዩ ክትብል ትኽእል ኢኻ ማለት እዩ። Jullie bidden hardop። ሓደ ሓደ ኦርቶዶክስ እውን ኣለዉ፣ ኣብ ገዝኦም ዓው ኢሎም ዝጽልዩ ማለት እዩ። እቶም ካልእ ብዙሕ ኣይፈልጦምን እየ። Dus ሽዱሽተ jullie bidden hardop ትብል ማለት እዩ። Zeven ድማ ንርአ። Zij bidden in stilte። ሓደ ሓደ ድማ ቀስ ኢሎም ስቕ ኢሎም ይጽልዩ ማለት እዩ። ደው ኢሎም ቀስ ኢሎም ይጽልዩ። Zij bidden in stilte። Stilte ማለት rustig እዩ፣ ጸጥ ምባል ማለት እዩ። ቀስ ኢሎም ስቕ ኢሎም ይጽልዩ ንምባል እዩ። Zij bidden in stilte። Dus hardop ማለት ዓው ኢልካ ማለት እዩ። Rustig ማለት ቀስ ኢልካ ማለት እዩ። God ከኣኒ ኣምላኽ ማለት እዩ። Stilte ድማ ቀስ ምባል ማለት እዩ። Dus እምበኣር ክንቅጽል ኢና ኣሕዋተይ። Acht ድማ bellen እዩ። Bellen ምድዋል ማለት እዩ። Dus ቁጽሪ 1 ንርአ። Ik bel፣ ኣነ እድውል ማለት እዩ። ቁጽሪ 1 ik bel፣ ኣነ እድውል ይብል ኣለኹ። ክልተ ድማ ንርአ። Jij belt፣ ት ኣለዎ እዚ። Jij belt፣ ንስኻ ትድውል ማለት እዩ። ትድውል። Drie ድማ ንርአ። Hij belt፣ ንሱ ይድውል። Hij belt፣ ንሱ እንታይ ይገብር? ይድውል። Vier፣ zij belt፣ ንሳ ትድውል ማለት እዩ። Zij belt፣ ንሳ ትድውል። Vijf ከኣ ንርአ። Wij bellen፣ ንሕና ንድውል ማለት እዩ። Wij bellen፣ ንሕና እንታይ ንገብር? ንድውል ማለት እዩ። Zes ድማ ንርአ። Jullie bellen፣ ንስኻትኩም ትድውሉ ማለት እዩ። ንስኻትኩም ትድውሉ። Jullie bellen፣ ንስኻትኩም ትድውሉ ማለት እዩ። Zeven ድማ zij bellen፣ ንሶም ይድውሉ ማለት እዩ። ንሳቶም እንታይ ይገብሩ? ይድውሉ። እምበኣር በዚኣተን ድማ ሓሳባት ንስራሕ። ቁጽሪ 1 እምበኣር ንርአ። Ik bel jou፣ ኣነ ክድውለልካ እየ ማለት እዩ። Ik bel jou፣ ኣነ ክድውለልካ እየ ትብል ኣለኻ ማለት እዩ ንሰብ። ሰባት ክትፈላለ ከለኻ ቴሌፎን ተተቐያይርካ ik bel jou ትብል፣ ድውለልካ እየ ማለት እዩ። ክልተ ድማ ንርአ። Jij belt mij። ሓደ ሰብ ድማ ቴሌፎን ይህበካ እሞ jij belt mij ይብለካ። ንስኻ ንዓይ ክትድውለለይ ኣለካ ይብለካ ኣሎ ማለት እዩ። Jij belt mij። ንስኻ እንታይ ትገብር? ንዓይ ክትድውለለይ ኣለካ ማለት እዩ። Drie ድማ ንርአ። Hij belt later። ንሱ ዳሕራይ ክድውል እዩ ማለት እዩ። Later ዳሕራይ ማለት እዩ። Hij belt later። ንሱ ዳሕራይ ክድውል እዩ ማለት እዩ። Vier ድማ ንርአ። Zij belt nu። ንሳ ሕጂ ትድውል ኣላ ማለት እዩ። Zij belt nu። ንሳ ሕጂ ትድውል ኣላ ንምባል እዩ። Vijf ከኣ ንርአ። Wij bellen samen። Wij bellen samen። ንሕና ክልቴና ወይ ድማ ንሕና ብሓባር ንድውል ኣለና ማለት እዩ። Wij bellen samen። ንሕና ብሓባር ክልቴና ንድውል ኣለና ማለት እዩ። Zes ድማ ንርአ። Jullie bellen morgen። ንስኻትኩም ጽባሕ ክትድውሉ ኢኹም ማለት እዩ። Jullie bellen morgen። ንስኻትኩም ጽባሕ ደውሉ ወይ ድማ jullie bellen morgen ትብል። Zeven ድማ zij bellen vaak። ንሳቶም ብዙሕ ግዜ ይድውሉ ማለት እዩ። Zij bellen vaak። ንሳቶም ብዙሕ ግዜ ይድውሉ ወይ ድማ ክልቲኦም ብዙሕ ግዜ ይዳወሉ። Zij bellen vaak። Vaak ብዙሕ ግዜ ማለት እዩ። እምበኣረይ ቀሪብና ኢና። 9ን 10ን ርኢና ሓሳባትና ክንዛዝም ኢና ኣሕዋተይ። እምበኣር ቁጽሪ 9 ድማ ንርኢ ኣሕዋተይ። Wachten op። ምጽባይ ማለት እዩ። Ik wacht። ኣነ እጽበ ማለት እዩ። ቁጽሪ 1። Ik wacht። ኣነ እጽበ ማለት እዩ። Jij wacht ትበይ ድማ jij wacht እንድሕር ኢልካ ንስኻ ትጽበ ማለት እዩ። Jij wacht። ንስኻ እንታይ ትገብር? ትጽበ ማለት እዩ። Drie ድማ ንርአ። Hij wacht። Drie ድማ እንታይ ኮይና ኣላ? Hij wacht። ንሱ ይጽበ ማለት እዩ። Vier፣ zij wacht። Zij wacht። ንሳ ትጽበ። ንሳ እንታይ ትገብር? ትጽበ። Zij wacht ትብል። Vijf ከዓኒ wij wachten። ንሕና ንጽበ ማለት እዩ። Wij wachten። ንሕና ንጽበ። Jullie wachten። Zes ድማ jullie wachten። ንስኻትኩም ትጽበዩ ማለት እዩ። ሽዱሽተ። Jullie wachten። ንስኻትኩም ትጽበዩ። Zeven፣ zij wachten። ንሶም ይጽበዩ ማለት እዩ። Zij wachten። ንሶም ይጽበዩ። እምበኣር በዚአን ሓሳብ ንስራሕ። ቁጽሪ 1 እምበኣር ንርኢ ኣሕዋተይ። Ik wacht op je። Ik wacht op je። ኣነ ንዓኻ ይጽበ ኣለኹ ማለት እዩ። Ik wacht op je። Twee ድማ ንርአ። Jij wacht op mij። ንስኻ ንዓይ ትጽበየኒ ኣለኻ ማለት እዩ። Jij wacht op mij። ንስኻ እንታይ? ንዓይ ትጽበየኒ ኣለኻ ማለት እዩ። Drie ድማ ንርአ። Hij wacht op de bus። Bus ኣውቶቡስ ማለት እዩ። Hij wacht op de bus እንተኢልካ ከዓኒ ንሱ ንቡስ ይጽበያ ኣሎ። ንኣውቶቡስ እንታይ ይገብር ኣሎ? ይጽበያ። Hij wacht op de bus። ንሱ ነታ ባስ ይጽበያ ኣሎ ማለት እዩ። Vier ድማ ኣርባዕተ ንርአ። Zij wacht op hulp። Zij wacht op hulp። ሓገዝ ትጽበ ኣላ ማለት እዩ። Zij wacht op hulp። ብዙሕ ሰብ ሓገዝ ይጽበ ኣሎ ድማ veel mensen wachten op hulp። Dus, zij wacht op hulp እንድሕር ኢልካ ኸዓ ንሳ ሓገዝ ትጽበ ኣላ ማለት እዩ። ሓሙሽተ ድማ ንርአ። Wij wachten op elkaar። ንሕና ክልቴና ንጸባበ ኣለና ማለት እዩ። ንሕና እንታይ? Wachten op elkaar። ንሕና ንጸባበ ኣለና ማለት እዩ። Zes ድማ ሽዱሽተ ንርአ። Jullie wachten op eten። ንስኻትኩም ንመግቢ ትጽበዩ ኣለኹም ማለት እዩ። Jullie ንስኻትኩም፣ wachten ምጽናሕ፣ op eten ዝብላዕ ማለት እዩ። ስለዚ jullie wachten op eten። Jullie wachten op eten ዝብላዕ ትጽበዩ ኣለኹም ማለት እዩ። Zeven ኸዓ ንርአ። Zij wachten op nieuws። Dus 8 uur። Zij wachten op nieuws። Zij wachten op nieuws። Nieuws ማለት ዜና ማለት እዩ። ስለዚ zij wachten op nieuws እንተኢሉካ ሓድሽ ነገር ክሰምዑ ሃረር ይብሉ ኣለዉ ወይ ድማ ይጽበዩ ኣለዉ፣ ብህንጠይታ ብምህንጣይ ድማ ይጽበዩ ኣለዉ ማለት እዩ። Zij wachten op nieuws። ሓድሽ ነገር ንኽሰምዑ ኣዝዮም ተሃንጥዮም ኣለዉ ንምባል እዩ ዝኸውን ዘሎ። Zij wachten op nieuws። እምበኣር ኣሕዋተይ 10 ንርአ፣ ሓሳብና ድማ ብኡ ክንዛዝም ኢና። 10 ድማ ናይ መወዳእታ ንርአ ኣሕዋተይ። Besloten፣ besloten፣ besloten ማለት ምውሳን እዩ። ሓደ ነገር ክትውስን ከለኻ ik beslis፣ ik besloot ትብል ማለት እዩ። Beslis ይውስኖ ይዓጽዎን ማለት እዩ ዝኾን ዘሎ። ቁጽሪ 1 እምበኣር ንርአ። Ik besloot፣ ኣነ እውስን ማለት እዩ። Ik besloot፣ ኣነ እንታይ ይገብር? ይውስን ማለት እዩ። 2 ድማ ንርአ። Jij besluit፣ jij besluit፣ ንስኻ ትውስን ማለት እዩ። Jij besluit፣ ንስኻ እንታይ ትገብር? ትውስን። 3 ድማ ንርአ። Hij besluit፣ hij እንታይ? Besluit። ስለዚ ንሱ ይውስን ማለት እዩ። ንሱ እንታይ ይገብር? ይውስን። 4 ድማ ንርአ። 4፣ zij besluit፣ ንሳ ትውስን። Zij besluit፣ ንሳ ትውስን ማለት እዩ። 5፣ wij besluiten፣ ንሕና ንውስን ማለት እዩ። Wij besluiten፣ ንሕና እንታይ ንገብር? ንውስን። 6፣ jullie besluiten፣ ንስኻትኩም ትውስኑ ማለት እዩ። Jullie besluiten፣ ንስኻትኩም እንታይ ትገብሩ? ትውስኑ። 7፣ zij besluiten፣ ንሶም ይውስኑ ማለት እዩ። Zij besluiten። እምበኣር በዚአን ሸውዓተ ሓሳባት ንርአ ኢና። ቁጽሪ 1 እምበኣር ንርአ ኣሕዋተይ። Ik besloot dat። እዚ ነገር እዚ ኣነ እየ ዝውድኦ ንኽትብል ik besloot dat። ኣነ ይውድኦ ማለት እዩ። ሓላፍነት ኣለካ። ስለዚ ኣብቲ ሓላፍነትካ ኸዓ ንስኻ እንታይ ክትገብሮ ኣለካ? ክትዓጽዎ፣ ክትውስነሉ ኣለካ ማለት እዩ። ስለዚ ik besloot dat ትብል። 2 ድማ ንርአ። Jij besluit nu። ንስኻ ሕጂ ዕጸዎ ማለት እዩ። Jij besluit nu። ሕጂ እንታይ ግበር? ትውስን፣ ትዓጽዎ ማለት እዩ። 3 ድማ ንርአ። Hij besluit snel። ንሱ ቀልጢፉ ይውስን ማለት እዩ። Hij besluit snel። ንሱ ቀልጢፉ ይውስኖ። 4፣ zij besluit later። ንሳ ዳሕራይ እያ እትውስኖ ማለት እዩ። ሓሲባን መርሚራን ዘዋጽኣን ኣየዋጽኣን ፈሊጣን ማለት እዩ። Zij besluit later። Later ዳሕራይ ማለት እዩ። Snel nu፣ snel ቅልጡፍ ማለት እዩ። Nu ሕጂ እዩ። Later ድማ ዳሕራይ ማለት እዩ። 5 ከኣ ንርአ። 5፣ ሶሪ። Wij besluiten samen። Wij besluiten samen። ንሕና ብሓባር ኢና እንውስኖ ማለት እዩ። Wij besluiten samen። Samen ብሓባር ማለት እዩ። 6 ድማ ንርአ። Jullie besluiten vandaag። ንስኻትኩም ሎሚ ክትውስንዎ ኣለኩም ማለት እዩ። Jullie besluiten vandaag, anders ik ga niet meer werken ክትብል ትኽእል ኢኻ። Jullie besluiten vandaag፣ ሎሚ ክትውድእዎ ኣለኩም እቲ ውዕልና ማለት እዩ። Zeven, zij besluiten alles፣ ንሳቶም ኩሉ ይውስንዎ ማለት እዩ። Zij besluiten alles፣ ንሳቶም እንታይ ይገብሩ? ኩሉ ይውስንዎ። Dus ኣሕዋተይ እምበኣር ንሎሚ ዝበልክወን እዚኣተን እየን ነይረን። ላይክ፣ ሸር፣ ኮመንት፣ ሳብስክራይብ ከይረሳዕኹም። እንተፈቲኹማ ኣተባብዑኒ ኢኹም። እንድሕሪ ከምዝዋት ብዙሕ ደሊኹም ድማ ኣብ ኮመንት ጸሓፉ ኢኹም። ከምዚ የድልየና፣ ብዙሕ ኣምጻልና፣ ጽቡቕ ኣሎ ወይ ድማ ትቕልጥፍ ኣለኻ፣ ቀስ ኢልካ ተዛረብ፣ በብዓይነቱ ርእይቶኹም ሃቡኒ። ኣነ ኸኣ ንዓኹም ዘሐጉስ ዝበልክዎ ኩሉ ክገብር ድልው እየ። እምበኣር ንሎሚ ዝበልክወን እዚአን እየን ነይረን። ብኻልእ ክሳብ ንራኸብ ሰናይ ምሸት።